ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ታሪኽ ክኸውን እዩ። መሪጽናዮ ዘለና መጽሓፍ ድማ መጉሃር እግሪ መኸተ ኣብ ወርሒ መጋቢት ካብ ዝተፈጸሙ ምስቶም ኣቐዲሞም ኣብ 1984 ከምኡ ድማ ኣብ 1988 ዝተፈጸሙ ዓበይቲ ስርሒታት እዩ። ምድምሳስ ውቃው እዝ ኣብ መጋቢት እዩ ተፈጺሙ። ከምኡ ድማ ምሕራር ሓርነት ከተማ ኣፍዓበት ብዓቢኡ ምድምሳስ እዝ ናደው እውን ኣብ መጋቢት እዩ። መጋቢት 1999 ድማ እግሪ መኸል ተፈጺሙ። ልዕሊ 10 ዝኾና ኣጋር ሰራዊት ነይረን፣ ልዕሊ 100 ዝበጽሓ ታንክታት ድማ ኣብ ሓደ ማሕንቆ ዝተደምሰሰሉ፣ እቲ ተሃንዲዱ ዝተበገሰ ሰራዊት ወያነ ድማ መላሲ ኣውያት ዘይብሉ ዝተደምሰሰሉ እዋን እዩ ነይሩ። መጽሓፍ መጉሃር እግሪ መኸል እውን ነዚ ዓቢ ዛንታ እያ ትትርኽ። ደራሲ ናይዛ መጽሓፍ እዚኣ ምኩር ጋዜጠኛ እዩ። ኣብ ዝተፈላለየ ጋዜጣ፣ መጽሔት፣ ራድዮ ዝሰርሐ እዩ። ብዓብዩ ድማ ኣብ ቴሌቪዥን ኤርትራ ነዊሕ ዓመታት መደብ ዋልታ ዘሰናደአ ጋዜጠኛን ደራስን ዘርኢት ወልደየሱስ እዩ። ቅድሚ 5 ዓመት ኣቢሉ ነዛ መጽሓፍ እዚኣ ኣሰናዲእዋ። ልክዕ ኣብ ታሪኻዊ ዕለታ ድማ ናብ ዕላል ጥበባት ነቕርባ ኣለና። ምክትታልኩም ዕድም። ዘርኢት፣ ምናልባት እግሪ መኸል ክንብል ከለና ካብ 14 ክሳብ 16 መጋቢት ዝነበረ እዩ። ግን ንሱ ናይ መወዳእታ ፍጻሜ ክንብሎ ንኽእል ኢና። እቲ ዓውደ ውግእ ዝተኻየደሉ እዩ። ድሕረ ባይታ ኣለዎ። ብድሕሪኡ እውን ዝቐጸለ ነገራት ኣሎ እሞ ሕብረተሰብ ኤርትራ ነዚ መረዳእታ እዚ በዚ ታሪኻዊ ኣጋጣሚ ማእከል ግብር ኣቢልና ኢና ከነዘንትዎ። ግን ቅድሚኡ ስለምንታይ መጉሃር እግሪ መኸል ዝብል ሕቶ ክቐድም። የቐንየለይ ጫረ። ስያሜ ናይቲ መጽሓፍ ካብ ክብደት ናይቲ ውግእ እዩ ዝነቅል። ቅድሚኡ ግን ከምቲ መጀመርያ ዝገለጽካዮ ነዛ መጽሓፍ እዚኣ ክጽሕፍ ቀንዲ ዘንቀደኒ እቲ ውህሉል ተመክሮ ጋዜጣ፣ ሬድዮ፣ መጽሔት ይጽሕፍ ነይረ። ካብኡ ሓሊፉ ኸኣ መደብ ዋልታ ንልዕሊ 10 ገለ ዓመታት ስለ ዝሰራሕኽዋ፣ እዚ ውህሉል ፍልጠት ክድልብ ኣኽኢሉኒ እዩ። ካብኡ ንላዕሊ ቅጽታት ተመክሮ ገድሊ ክቖማ ምስ ጀመራ፣ ኣብ መቐይሮ ትብል ስዉእ ታንክ ዘዊሩ፣ ጠስምና ተበሊዓ ዝብላ ክልተ ዛንታታት ጽሒፈ። በዚኤን ብዙሕ ሰብ ስለምንታይ ዘይትጽሕፍ ክብለኒ ጀሚሩ። ብድሕሪኡ ፈንቅል እውን መጽያ። ፈንቅል፣ ማናጃ፣ ፈንቃሊ ትብዓት፣ ክትሓድር የብላን፣ ግንባር ዳህላክ ዝብላ ኣርባዕተ ዓበይቲ ጽሑፋት ምስ ኣቕረብኩ፣ ብዙሕ ሰብ ንኽጽሕፍ ደፋፊእኒ። ምኽንያቱ መጽሓፍ ምጽሓፍ ቀልጢፍካ ኣይትደፍሮን ኢኻ። ብዓቢኡ እውን ታሪኽ ናይዛ ሃገር ክብድ ስለ ዝብል፣ ዝኾነ ጸሓፋይ ይበጽሖ እዩ ወይ ይበቕዖ እዩ ኢለ ስለ ዘይኣምን ኣይደፈርክዎን ነይረ። ብድሕሪኡ ግን ነዛ ካብ ነዊሕ እዋን ኣብ ርእሰይ ዝነበረት መጉሃር እግሪ መኸል ክጽሕፍ ተበጊሰ ማለት እዩ። ከምቲ ዝበልካዮ እግሪ መኸል ኣእምሮ ወዲ ሰብ ክጸሮ ዘይክእል ከቢድ ውግእ እዩ ነይሩ። ሕጂ ንሕና ኸኣ ብፍላይ ናይዚ ወለዶ፣ ናይዚ ሓድሽ ወለዶ ዝተጸንበርናዮ ስለ ዝነበርና፣ እዚ ወለዶ እዚ ኸኣ ካብ ሳዋ ተዓሊሙ እሞ ኣብ ከምኡ ዓይነት ኣዝዩ ከቢድ ዘመናዊ ውግእ ኣትዩ፣ ነቲ ውግእ ኸ ክጸሮ ይኽእል ድዩ ዝብል ሕቶ ነይሩ። ሕጂ እንታይ እየ ተጠቒመ? ነዛ መጽሓፍ እዚኣ ካብ ኣርእስታ ኣትሒዘ እየ ነቲ ስያሜ ሂበያ። ሕራይ፣ እቲ ኣገዳስነታ ኸ እንታይ እዩ? እዛ መጽሓፍ ሲ እንታይ ኣገዳስነታ? ጽቡቕ። ኩሉ ግዜ መጽሓፍ ህዝቢ ክፈልጦ ኢኻ ትጽሕፎ። ታሪኽ ስለ ዝኾነ፣ ሕብረተሰባት ከኣ ብታሪኽ እዮም ዝነብሩ። ሕጂ ከም ትፈልጦ፣ እስኻ ብዙሕ ትጽሕፍ፣ ኣነ ብዙሕ እጽሕፍ። ኣብ ማዕኸናት ዜና እውን፣ ኣብ ሬድዮ፣ ጋዜጣ፣ ቴሌቪዥን ብዙሕ ዛንታታት ነቕርብ ነርና ኢና። ዋላ ኣብ ቴሌቪዥን ንስኻ ተቕርብ፣ ኣብዛ ቴሌቪዥን ጥራሕሲ ንስኻ ተዓገስ፣ ኣነ ኣብ መደብ ዋልታስ ንእግሪ መኸልሲ እልቢ ዘይብሉ ንናይ ኣሃዱታት ስያሜ ምእንቲ ክውክል ኢለ ብዙሕ ኣቕርብ ነይረ፣ ግን ክትበጽሖ ኣይትኽእልን ኢኻ። ዋላ ኣብ ዋልታ እልቢ ዘይብሉ መደባት እንተቕረብና ታሪኽ ክኸውን ኣይክእልን እዩ። ምኽንያቱ ናይ ቴሌቪዥን ነገር ብልጭ ኢሉ ዝጠፍእ ነገር እዩ። መጽሓፍ ግን ንዘለኣለም ተሰኒዱ ዝነብር ታሪኽ ስለ ዝኾነ ኣብኡ ኣተኲረ ክሰርሕ ስለ ዝመረጽኩ እየ። መጽሓፍ ከኣ ብልክዕ እውን እሱ እዩ ዘስምዕ። እዋ፣ እቲ መወከሲ እውን ኣዝዩ ኣገዳሲ እዩ። ሕራይ፣ ጽቡቕ፣ ምናልባት ኣብቲ መቕድም ናትካ ቁሩብ እኳ ትንክፍ ኣቢልካ ጸኒሕካ፣ ከምኡ ኢልካ ነርካ። ኣብቲ መቕድም ሲ፣ ኣእምሮ ወዲ ሰብ ሲ ክጾሮ ክእል ዶ ይክእልን? ምናልባት ምስ ሓለፈ ቀሊል ይመስል ይኸውን። ኣብቲ እዋን እቲ ሪፖርተራት ኮይንና ኣብቲ ቦታ እውን በጺሕና ነርና እንዲና እቲ ፍጻሜ። ሕጂ ክትሓስቦ ከለኻ ቀሊል ኣይኮነን። ግን ነቲ ዘይቀሊል ዝስዕር ሕብረተሰብ ስለ ዘለና፣ እቲ ሕብረተሰብ ከኣ ብፍላይ እቲ መንእሰይ ወለዶ መን እዩ ክፈልጥ ስለ ዘለዎ፣ ምስቲ ዕላማ ክተኣሳሰር ይኽእል እዩ። ኣብ ኣሰራርዓ ናይቲ ፍጻሜ ከመይ ጌርካዮ? ከም ዝበልካዮ በብሸነኹ፣ በብኹርንዑ፣ በበጣመትኡ ክኸውን ይኽእል እዩ። ግን ናትካ መረጻ ወይ ድማ ምርጫ፣ እቲ ዝመረጽካዮ ኩርናዕ ከመይ እዩ? ኣሰራርዓ ናይቲ ፍጻሜ ከመይ ክኾነልካ ደሊኻ ነይርካ? መጀመርያ ታሪክ ክትጽሕፍ ታሪክ እንዲኻ ክትፈልጥ ዘለካ። ታሪክ ክትፈልጥ ተኾይንካ ከኣ ወይ ብኣካል ተሳታፊ ክትከውን ኣለካ፣ ወይ ክተጽንዕ ክትክእል ኣለካ፣ ወይ ከኣ ነቲ ዝወዓለ ኣዘራሪብካ ኢኻ ነቲ ታሪክ ትጽሕፎ። ሕጂ ብዙሓት ጸሓፍቲ ካብዚ ሓደ ክልተ ተረኺቦም ዓቢ ብልጫ እዩ። ብምሉኡ ክትረኽቦ እንተኽኢልካ ከኣ ዓቢ ነገር እዩ። ሕጂ ኣነ ስጋብ ሳልሳይ ወራር ኣብ ሓይልታት ስለ ዝነበርኩ፣ ንህይወት ናይቲ ሓይልታት፣ ናይቲ መሳርዕ ጽቡቕ ገይረ እየ ዝፈልጦ። ብዓቢኡ ከኣ ሕጂ ካብኡ ኣትሒዘ መዘክር እንዳጸሓፍኩ ይመጽእ ነይረ። ከም ካልኣይ፣ ከም ዝበልኩኻ ብመደብ ዋልታ ብዙሕ ኣሃዱታት ይረኽበን ስለ ዝነበርኩ፣ ብዙሕ ፍልጠት ክእክብ ክኢለ እየ። ሳልሳይ ናይ መወዳእታን ኣብ እግሪ መኸል ዝተሳተፋ ኣሃዱታት ብምሉአን ቦጦሎንታት ኣኣብ ዘለውኦ ከይደ ረኺበየን እየ። እዚ ብእኩብን ብውልቅን ልዕሊ 500 ቃለ መጠየቕ ገይረ እየ ነቲ ነገር ኣዋህሊለዮ። ሕጂ እንታይ እዩ ዝመጽእ ኣብዚ? እዚ ብምሉኡ ውህሉል ፍልጠት ምስ ኣከብካዮ ከመይ ጌርካ ብጥምረት ተቕርቦ፣ እዚ ናትካ ብቕዓት ትኸውን ማለት እዩ። ዝበዝሕ እዋን ሓቀኛ ዛንታ ምጽሓፍ ከቢድ ዝገብሮ እውን ምፍላጡን ወይ ነቲ ሓበሬታ ምርካቡን ደይኮነ፣ ከመይ ጌርካ ኣዘናትዋ መሳጢ ወይ ተነባቢ ጌርካ ትጽሕፎ እዩ። እዚ ኸኣ እቲ ከቢድ ዝገብሮ፣ ከመይ ጌርካ ትውጥኖ፣ ከመይ ጌርካ ብጥምረት ተቕርቦ፣ ከመይ ጌርካ ትውድኖ፣ ከመይ ጌርካ ዋሕዚ ናይቲ ዛንታ ተምጽኦ። ከም ትፈልጦ ውግእ ንባዕሉ ግርጭት ስለ ዝኾነ፣ ኣብኡ ኩሉ እቲ ምከና፣ እቲ ምንጥልጣላት ኣብኡ ባዕሉ እዩ ድመጻልካ። ስለዚ እዚ ክብደት ይሃልዎ እምበር፣ መጽሓፍ ከም ትፈልጦ ኣዝዩ ከቢድ ዝገብሮ ነገር ናይ ሓደ እዋን ስራሕ ኣይኮነን፣ ናይ ዓመታት ጻዕሪ ይሓትት እዩ። ብግዜ፣ ብትሕዝቶ፣ ብዓቕሚ፣ ብዙሕ ነገር ጠልበካ እዩ። ግን ውህሉል ነገር ኣዋህሊልካ ኸኣ ኣዝዩ ዓብን ኣድማዕን ስለ ትሰርሕ፣ ብኸምዚ መገዲ ነዛ መጽሓፍ እዚኣ ክጽሕፋ ፈቲነ። ብኸምኡ ኸኣ ስለ ዘዋህለልኩዋ ዝያዳ ተነባቢት ንኽትከውን ኣብቂዕዋ እብል። ሕራይ፣ ኣብቲ መሳርዕ እውን እቲ መሰለት ኤርትራዊ መንእሰይ ድሕሪ ናጽነት ዘንጸባርቕ ኣሎ። ብውከላ ናትካን መዛኑኻን መማህርትኻን ናይ ጉዕዞታት ክሳብቲ ካልኣይ ወራር ዝበጽሕሲ ኣሎ እሞ፣ እስከ ኣብቲ እዋንቲ እንታይ እዩ ድመስል ነይሩ እቲ መንእሰይ? እዋ፣ እቲ እዋንቲ ሓደ መጀመርያ ካብ ሳዋ ሃገራዊ ኣገልግሎት ክሳብ ሸውዓተ ዙርያ በጺሑ ነይሩ እዩ። ግን ኤርትራ ኣብዚ እዋንቲ ጥራሕ ንህንጸት ኢልና ኢና ንሓስብ ነርና። ብዙሕ ከምዚ ዓይነት ከቢድ ውግእ ከጋጥመካ ኢልካ ኣይትሓስብን ኢኻ። ሕጂ እዚ እቲ መንግስቲ ኣብዚ ኢኻ እቲ ሓይሉ እትፈልጦ፣ ንኸምዚ ኣጋጣሚ ክመጽእ ሓሲቡ ዋላ ኣይኹን፣ ግን ነቲ ኣወዳድባ ናይቲ ሰራዊት ኣብ ሓጺር እዋን ቀልጢፉ ክዕብዮን ክውድቦን ምኽኣሉ፣ እቲ ሰራዊት ከኣ ጌና ኣይተፈተነን፣ ፍናን መዓት እዩ። መዓት ድሌት እዩ። ልዕሊ ኩሉ ከኣ እቲ ኣብቲ እዋንቲ ወያነ ኣብ ልዕሊ ኤርትራ ዝፈጸሞ ክሕደት ኣዝዩ ነቲ መንእሰይ ኣቖጢዕዎ ስለ ዝነበረ፣ ብወያነ ክንሰዓር የብልናን ዝብል መዓት ኒሕ እዩ። ግን ኒሕ፣ ድሌት፣ ፍናን በይኑ ኣኻሊ ኣይኮነን። ተመክሮ ይጎድለካ እዩ። ንኣብነት እዚ ኩሉ ተጋዳላይ ብናይ ድብያታት ውግኣት እናዓበየ እዩ መፂኡ፣ እናተሳሓለ መፂኡ። ኣባና እዚ ኣይትረኽቦን ኢኻ። እሞ ኸዓ ቅልጥፍ ኢልካ ናብ ከምዚ ከቢድ ዘመናዊ ውግእ ክትኣቱ ኸዓ ዋላ እቶም ሓለፍትና ንባዕሉ እዚ ወለዶ እዚ ነዚ ውግእ እዚ ክፀሮ ክእል ድዩ ኣብ ዝብል ዋላ ካብ ባህሊ ይሃሉ። ዋላ ይሃሉ። ኣብዚ ሕጂ ብዙሕ ምትእምማን ኣይነበረን፣ ግን ብሓንሳብ እዩ መፂኡ እቲ ድሌት። ሽዑ ዝከረኒ ካብ ናብ ኢና ንብል ነርና። ብፍላይ እቲ ኣብ 98 መወዳእታ እቲ ምውድዳባትና ምስ ወዳእና ባድመ ነርና፣ ጾሮና ንመጽእ፣ ምኽንያቱ ወያነ ውግእ ክጅምር ተደልያ ብዙሕ ኣፈንጣሕጣሕ ትብል። ሕጂ እዚ በየን መጻካ እውን ጸላኢ ስለ ዘይትፈልጦ፣ እቲ መሪሕነት እኹል ፍልጠት እዩ ነይርዎ። በየን መጽእ፣ መዓስ መጽእ፣ እንታይ ይገብር ፍልጠት ነይርዎ። ሕጂ ኣብዚ እዋን እዚ እቲ ድሌት ናይቲ መንእሰይ ኣዝዩ መለክዕ ዘይነበሮ እዩ ነይሩ። በዚ መሰረት ኣብ መወዳእታ ናይ 98 ወያነ 55,000 ሰራዊት ኣብ ጉርሁ ስርናይ ምስ ኣቐመጠ፣ ክልተ ኣሃዱታት ክፍለ ሰራዊት 22ን 38ን ናብ እግሪ መኸል መጺና። ኣብ እግሪ መኸል ጥራይ ዘይኮነስ ካብ ላዕላይ ሓስሓሶ ዓዲ መስገነት ሒዙ ብሓድሽ ዓዲ ክንቅኒቶ ገይሩ፣ ዑና ሽሓቕ፣ ዓዲ ኩቱ፣ ቆለቡርዶ፣ ሰብዖ፣ ክደዌባ ገይሩ ንእግሪ መኸል። እዚ ዝባን ኣትሒዙ እግሪ 22 ክፍለ ሰራዊት ነይሩ፣ 38 ከዓ ካብ የማናይ ካብ ፈራሲት ኣትሒዙ ወሃቢት፣ እንዳባ እስቲፋኖስ፣ ቀይሕ ከውሒ ስጋብ እንዳዓሸ ዝዝርጋሕ ብምሉኡ ነዚ ሃዘሞ ኣብ ውሽጢ ወርሒ ዘይመልእ ብካናለ ቀዲድና ኣራኺብናዮ ማለት እዩ። እዚ ሕጂ ቅድሚ እቲ ውግእ ዝነበረ ምድላዋት ነቲ ሰብ ስሒልዎ እዩ። እቲ ድሌት መዓት እዩ። ብድሕሪኡ እቲ ውግእ መፅዩ። ውግእ ምስ መፀ ከዓ ኣዝዩ ክትልክዖ ብዘፀግም ጅግንነት ተፈፂሙ ማለት እዩ። እግሪ መኸል ምናልባት ብዙሕ ደይዘመርናሉ፣ ኣብ ግጥምታት፣ ኣብ ደርፊ፣ ኣብ ሕፅር ሕፅር ዝበለ ዝኽርታት ተደይ ኮይኑ ከምዚ ናትካ እኩብ የለን። ምኽንያቱ ዝኽሪ እታ ቦጦሎኒ ትብል ምናልባት ንሕና እግሪ መኸል ገለ ከምዚ ዝበልካዮ ብዙሕ ተሰሪሑ፣ ግን ብመልክዕ መፅሓፍ እዚ ኣርእስቲ እዚ ተሸኪሙ ቀርብ ከሎ ዓቢ ነገር እዩ። ምኽንያቱ እግሪ መኸል ብዓይነቱ፣ ብውዳቤኡ፣ ብፍጥነቱ፣ ብቕልጣፌኡ፣ ብኩሉ ነገር ከም ሓደ ናይ ኣብ ናደው ዝተፈጸመ ናይ መን ኢኻ ትብሎ ምሕናቕ ክሳድ ናይ ዓሽሩም ምስኡ ተዛሚዱ ዝኸይድ እዩ ክትብሎ ትኽእል ኢኻ። ዓቢ ስራሕ እዩ። እቲ ዓቢ ዝገበሮ ከዓ ኤርትራዊ መንፈስን ተወፋይነትን እዩ ክንብል ንኽእል። ኣብቲ እዋን እቲ ክሳብ ኣግላይ ዝተፈጥሩሉ እዮም ቀበርቲ። ኣብቲ እዋን እቲ ብዙሕ ነገራት እዩ ተራእዩ። ግን እቲ ሕብረተሰብ ሓያል ስለ ዝኾነ ነዚ ታሪኽ እዚ ፈጺሙ። ኣብዚ ሕጂ ምናልባት ኣብ ዝኽርታትካ ክምርኮስ ትዕላልና ደልየ፣ ኣብ እግሪ መኸል ካብቲ ዘይትርስዖ ዓበይቲ ፍጻሜታት እንታይ ነይሩ? ሕራይ መጀመርያ ብቅድሚ ናብቲ ፍጻሜታት ምእታወይ ውግእ እግሪ መኸል እንታይ እዩ ዝመስል ንእሽተይ መብርሂ ክህበካ። ምናልባት ነቲ ሰማዒ እውን ዓቢ መረዳእታ ምእንቲ ክረክብ። ሕጂ እግሪ መኸል እተን ኣብኡ ዝነበርና ኣሃዱታት በዓል ቤት ናይቲ ኣሃዱ ናይቲ ውግእ ማለት እዩ። ኣብኡ ኩለና መጀመርያ ቅድሚ እግሪ መኸል ጸላኢ ኣብ መጋቢት ዕለት 8 ብክንንቅኒቶ ዝፍለጥ ግን እቲ ውግእ ብቐንዱ ጸሊም ቀላይ ትበሃል እያ እታ ዓዲ። ብኡ እዩ መጺኡ። ሕጂ እዚ ክፍለ ጦር 22 እዩ መጺኡ። ን20 ወደ ሸብር እዩ ዝመርሖ ነይሩ። እዚ ሕጂ ዘሎ ናይ ወያነ ሓላፊ ማለት እዩ። ኣብዚ ህሞት እዚ ውግእ ጸላኢ ንኣኽራን ሒዙ ተቖጻጺሩ ንጎቦታት ሒዙ እዩ ክመጽእ ከም መንጠሪ ባይታ ክጥቀመሉ ዝሓስብ ነይሩ። ጸላኢ ነታ ውግእ ዋላ ሓንቲ መዓልቲ ኣይሕደርናያን፣ እታ ውግእ ተወዲኣ። ምክንያቱ ነታ ዝተረግጸት ቦጦሎኒ ንሳ እውን ተጣፊኣ ተጣፊኣ ነታ ነቓዕ ኣይግፍሓታን፣ ናይ ካልኣይ ብርጌድ ናይ 22 እያ ነይራ ናይ ወዲ ሸቃ ቦጦለኒ። ብድሕሪኡ ካብ ክፍለ ሰራዊት 17 ሃይለስላሴ ሓጎስ ዝመርሓ ካብ ብንዳ ማርያም ክትኣቱ ከላ ኣብኡ ኣለዉ መዓት ሓያላት ተዋጋእቲ በዓል ሌትና ኮሎኔል ተስፋሂወት ይስሃቅ፣ ሌትና ኮሎኔል ፍስሃየ ብርሃነ ወዲ ብርሃነ፣ በዓል ሸቃላይ እሶም ብኡ ክኣትዉ ከለዉ ብርጌድና ከኣ መኮንን ባርያ ዝመርሓ መራሒ ቦጦሎንና ከኣ እዚ ሌትና ኮሎኔል ብርሃነ ተወልደ ጃዕፈር እብልዎ። እታ ናይ ወዲ ራድ ቦጦሎኒ የማን ሓስሓሶ እያ ነይራ። እዚኣ ከኣ ብቐጥታ ብጸሊም ቀላይ ኣትያ ነቲ ውግእ ብሓደ መዓልቲ ተወዲኡ ማለት እዩ። ጸላኢ ኣብዚ ከቢድ ክሳራ እዩ ወሲድዎ። ሓለፍትና ከኣ በዚ ውግእ እዚ ንጸላኢ ጥራይ ደይኮኑ ዓቂኖሞ፣ ዋላ ነቲ ፍናን ናይቲ ተዋጋኢ ሰራዊቶም ኣዝዩ ኣሐቢንዎም። ኣዝዮም ተኣማሚኖም ንወራር ወያነ ከኣ ብብቕዓት ክንስዕሮ ምዃንና ዓቢ ስእሊ ሂብና። ድሕሪኡ ነዊሕ ከይጸንሐ ጸላኢ ካብ ናብ እብል ስለ ዝነበረ ምዕራብ ከይዱ፣ ብድሕሪኡ ከኣ እግሪ መኸል መጦ ነይሩ፣ ከርቆ እዩ ዝፍትን ነይሩ። ሕጂ እግሪ መኸል ብስእሊ ሓደ ቀረባ እዩ ንማእኸል ዓድኻ። ዋላ ንርእሰ ከተማ ካብ ኣስመራስ 100 ኪሎ ሜተር። ካልእ ብብዝሒ ህዝቢ ኣብ ዝቕመጦ ከባቢ ኢኻ ዘለኻ። ካልእ ብዓይኒ ወያነ ክትሪኦ ከለኻ ከኣ ወያነ ዕላማኣ ባድመ ኣይኮነን ነይሩ። ዕላማኣ ንኤርትራ ምጉባጥ እዩ ነይሩ። ሕጂ ብመንጽር እዚ እቲ ዝቐረበ ቦታ ዝያዳ ክተውሕሶ ስለ ዘለካ እቲ ጠመተ ናይቲ መንግስቲ ንእግሪ መኸል ሂብዎ። ሕጂ ኣብዚ እቲ ውግእ ቅድሚኡ ዝመጽእ ናይቲ መሪሕነት ብቕዓት መዓት እዩ። ወያነ መዓስ መጽእ፣ ሰዓት ክንደይ ይመጽእ፣ ክንደይ ሰራዊት ሒዙ ይመጽእ፣ ክንደይ ታንክታት ሒዙ ይመጽእ፣ እዚ ፍልጠት ኣለካ። ከምቲ ድበልኩኻ ከኣ እቶም ኣብኡ ዝነበርና ኣሃዱታት ከኣ ቅድሚኡ ዝግበር ዝነበረ ናይ ስለያታት ምጽንጻን ከኣ መዓት ቁርቁስ እዩ ቅድሚ እቲ ውግእ ዝነበረ። ስለዚ ጸላኢ ኣብኡ ምስ መጸ ነቲ ውግእ ገጢምናዮ ማለት እዩ። ሕጂ እግሪ መኸል ጥራሕ ንብል ስለ ዘለና ነቲ ሰብ ምእንቲ ስእሊ ክወሃቦ ብእግሪ መኸል ጥራሕ ኣይኮነን መጺኡ ጸላኢ። ካብ ጫፍ እስካብ ጫፍ። ካብ ጫፍ። ሕጂ ብክልተ ፈራሲት ዝበሃል ቦታ ክፍለ ጦር 24 13 ብፈራሲት እዩ መጺኡ። በቲ 38 ዝነበረቶ ማለት እዩ። በቲ 22 ከኣኒ 20 22። ሕጂ ኣብቲ መጀመርያ መዓልቲ ሚዛን ናይቲ ውግእ ብክልቲኡ ሓደ እዩ ነይሩ። ሕጂ እቲ ናይ ፈራሲት ውግእ ግን ክሳብ ሰዓት 4:30 ምሸት ተወዲኡ፣ ክፍለ ጦር 24 ብምሉኡ ተደምሲሱ። እዚ ሽዑ ንእግሪ መኸል ገለ ነቓዕ ረኺቡ ስለ ዝነበረ ጸላኢ ነቲ 13 ጠዊ ናብ እግሪ መኸል ኣምጺዎ። ሽዑ እቲ ውግእ ናበይ ዝያዳ ዘዝዩ? ናብ እግሪ መኸል። ሕጂ እተን ኣብ ድሕሪ 38 ዝነበራ ሪዘርቫታት ኣሃዱታት ከኣ ኩለን ናብ እግሪ መኸል ከይደን ማለት እዩ። የማንን ጸጋምን እዩ ደሎ፣ ግን ዝተወሳሰረ ኣብ ጥቓን ጥቓን ኢኻ ደሎ። ሕጂ እቲ ውግእ ብመንጽር እዚ ኣዝዩ ከቢዱ፣ ኣብዚ ሕጂ ኣዚኻ ተድንቆ፣ ከምቲ ድበልኩኻ፣ ሓደ እቲ ናይ ስለያ ስራሕ፣ ካልኣይ እቲ ስትራቴጂካውያን ኣጽዋራትና፣ መዳፍዕና፣ ታንክታትና፣ እዚ ኩሉ ብሰለስተ ኣንፈት፣ በዚ እንዳዝማች ዕቑቢት ካብ በዓል ቤት ገብርኤል ቤተ ጨና ኣትሒዙ ኣብ እግሪ መኸል ዝሃርም፣ ካብ ተኺሎ ኣብ እግሪ መኸል ዝሃርም፣ ብዛላምበሳ ኣብ እግሪ መኸል። እግሪ መኸል ክገርመካ ኣብ ሓንቲ ጻሕሊ ኢና ተዋጊእና። ስለዚ ብምሉኡ ኣጽዋራትና ኣብ ሓንቲ ይሃርም። ኣብኡ ኣሎ ኣቐዲሙ ዝተዋደደ ፈንጂታት ንጸላኢ እዚ ኣቐዲሙ ልሒስዎ እዩ። ሕጂ እቲ ኣሃዱታት ምስ መጸ ኸኣ ማዕበል ድሕሪ ማዕበል፣ ማዕበል ድሕሪ ማዕበል ምስ መጸ ኸኣ እቲ ናይቶም ሓለፍትና ብቕዓት ከኣ ኣብዚ ይረኣየካ። ሓንቲ ነገር ምስ ኣጋጠመት መን ናበይ ትሰዶ፣ ከመይ ጌርካ ሰራዊት ትምልኣሉ፣ ከመይ ጌርካ ነታ ነቓዕ ትዓብሳ። ኣብዚ ናይ ሰለስተ መዓልትን ለይትን ኣዝዩ ከቢድ ውግእ ተኻይዱ ማለት እዩ። ስለዚ ሕጂ ኣብዚ ነቲ ሕቶታትካ ንምምላስ ማእለያ ዘይብሉ ጅግንነት እዩ ዝፍጸም። መምስ ኣሃዱ፣ ሓደ ኣሃዱ ይመጽእ፣ ናቱ ብደረጃ ኣሃዱ ትገልጾ መዓት ቅያን ጅግንነትን ኣሎ። ብደረጃ ውልቂ ኣብኡ መግለጺ ይብሉን። መግለጺ ይብሉን። በዚኢታት እዩ። ሓቅኻ። ሕራይ፣ ካብቲ ብዙሕ ውሑድ ክንጠቅስ፣ ብፍላይ ከዓ ናይ ደቂ ኣንስትዮ እስኪ ክንመጽእ። ምናልባት ሕጂ ናይ ሩታ ኣለካ፣ ናይ ጓል ከረን ኣላ፣ ለታይ በየነ፣ ሩላትካ፣ እስከ ብዛዕባ እዚአን እስከ ንግለጽ። ምኽንያቱ ኣነ ኩሉ ግዜ እምነት ኣለኒ ኣብ ነዊሕ ናይ ታሪኽ ስራሕ ከኣ ከምኡ ይርኢ። ወለዶታት ነናይ ኣብ መመድረኹ ሲ ናይ ገዛእ ርእሱ ምልክት ኣለዎ፣ ናይ ገዛእ ርእሱ ፍሉይነት ኣለዎ። እሞ እስከ ብዛዕባ እዚአን እንታይ ንብል? ሕጂ ከምቲ ዝበልኩኻ ንእግሪ መኸል ወይ ንመጓሃር እግሪ መኸል እውን ካብቲ ብተመስጦ ሰብ ከንብባ እዚ ቅያታት እዚ ስለ ዘጣመረት እያ። ሕጂ ከምቲ ዝበልኩኻ ካብ ነዊሕ ናይቲ ኣብ ዋልታ ዘዋህልሎ ዝነበርኩ ፍልጠት ኣይኮነን። ካልእ ከዓ ኣብ ውሽጢ እተን ኣሃዱታት ከይደ ዘጽናዕኽዎ፣ ንኣብነት ጓል ከረን ትብል። ጓል ከረን ኣብኡ ፍቕሪ ኣሎ፣ ኣብኡ መቑጸሪ ዘይብሉ ጅግንነት ኣሎ፣ ኣብኡ ህይወት ሓይልታት ኣሎ፣ ኣብኡ ኣነባብራ ናይ ሓይልታት ኣሎ። እዚ እቲ ሰብ ምስአን እዩ ዝጓዓዝ፣ ምስ ታሪኽ ናይተን ደቂ ኣንስትዮ እዩ ዝጓዓዝ፣ ምስአን ይደናገጽ፣ ምስአን ጅግንነተን ይድነቕ፣ መስዋእቲ ከጋጥመን ከሎ ምስአን ይበኪ። ልክዕ ብዙሓት ሰባት ከምዚ ዝፈልጠን ኮይኑ ይስማዓኒ ገለ እዮም ዝብሉኒ። ሕጂ ከምኡ ኣለካ። ንለታይ በየነ ብሩ ኢልካ ተምጽእ ክገርመካ፣ ኣብ ገሊኡ ናይቲ ስድራ እውን ክተጽንዕ ስለ ዘለካ፣ ነዛ ለታይ በየነ ብሩ ከጽንዕ ኢለስ ዓዳ ኣንበሰተ ገለባ ከይደ ነይረ። ኣንበሰተ ገለባ ከምዚ ናይ ሎሚ ዘይኮነ ብበዓል ረኾይቶ ገይረ ተጓዒዘ እየ ከይደ ብእግረይ። ሕጂ እተን ኣዲኣ ምስ ጸንሓኒ፣ ሕጂ ከኣ መጺኻኒ ኢለናኒ። ሕጂ ኣነ ዝተጋገያ ዝጋገያኒ ዝመስለኒ ነይሩ፣ ግን ብትኽክል እየን ፈሊጠናኒ። ምኽንያቱ ኣነ ከም ዝትፈልጦ ወኪል ዜና ምስ ኣሃዶይ ኮይነ 5 ዓመት ወኪል ዜና ዞባ ደቡብ ኮይነ ሰሪሐ ነይረ። ሕጂ ምንጋር ስዉኣት ኣብ ኣንበሰተ ገለባ ተመዛቢሎም ኣብ ከባቢ ሰንዓፈ ስለ ዝነበሩ ኣብ ከባቢ መጠራ ንኹሉ ክውክል ስለ ዘለኒ ናይ ሰንዓፈ ናይተን ዓድታት ገለ ገይረ ንዐአን ከኣ ከይደ እየን ነይረ። ሕጂ እዘን ኣደ እንዳሰኣልኩ ከለኹ ነዘን ሰለስተ ኣጻብዕተን ኣውፅአን ኣብ ካሜራ የእትየን። ሽዑኡ ኣዛሪበየን። ኣነ በቲ ሽዑ ዝተሰማዓኒ ብብኻት ምእባድ እየ ስኢነ። ሽዑ እተን ኣደ ኣቢደናኒ ነይረን። ኣነ እኳ ከምዚ ገይረ ዳ ኣበድኩኻ እየ ኢለናኒ። ሕጂ እቲ ዝገርመካ እዘን ኣደ እዚአን ኣብ ሓርነታዊ ቃልሲ ሰለስተ ስዋኣት ከፊለን። ኣብ ወራር ወያነ ከዓ ሰለስተ ስዋኣት ከፊለን። ንኤርትራ ክንድዚ ዋጋ እያ ተኸፍለላ። ንዶብ ከዓ እቲ ዝያዳ መስዋእቲ ዶብ ዘሎ እዩ ዝያዳ ቆቋሕ ኮይኑ ነታ ሃገር ዝሕልዋ። ሕጂ ብኸምዚ እቲ ኣብ ኤርትራዊ ጅግንነት ኣብቲ ኤርትራዊ እሞ ተገምጢለን እየን ንዓኻ ደእብዳኻ ኤርትራውያን ኣዴታት ካብ ኣዲኣ ኣትሒዝካ። ስለዚ እዚ ስድራ እዚ ብመንፅሩ ኢኻ ትሪኦ ኣብቲ ጅግንነት። ሩታ ታደሰ ትብል ዓሰብ ተወሊዳ ኣስመራ ዝዓበየት፣ ንኣሽቱ ኣብ 20 ኣብ 18 ዓመት ዘለዋ፣ ኣብ ውሽጢ እቲ ውግእ ዘካየድኦ ትብዓት ጅግንነት ዝኾነ ሰብ ኣይመስሎን እዩ ከምኡ ዓይነት ጅግንነት ዝፍጸም። እሞ ኸዓ ኣብዚ ወለዶ ከምኡ ዓይነት ዝፈጸማ እውን ኣይመስሎን እዩ። ግን ዝያዳ ንናተን ጅግንነት ንናተን ቆራጽነት ጽንዓተን ምስ ረኣኻ ኣብኡ ተንብቦ። እዚ ዝያዳ እቲ ኣንባቢ ይገድፎ። ከመይ ኣንጸባሪቐ ኣለኹ ናይቲ ጽሑፍ እወ፣ እቲ ጅግንነተን ግን ታሪኽ ኩሉ ግዜ ዘድምቖ እዩ። ምናልባት ሕጂ ከምዚ ናትካ መጽሓፍ እውን ዘርእሰናይ ተስፋይ ኣብ ዘዳለዎ ደንበብኮ ነይሩ፣ ናይ በዓል ኣቡቺ ማለት እዩ። ሕጂ ንምንታይ ደተኣሳስሮ እቲ ኣብ ክፍላ ሰብዓታት ናብ መራሕቲ ጋንታ ድበጽሓ፣ ድሓር እውን ኣብ 79 መራሕቲ ሓይሊ ድበጽሓ፣ ከም እኒ በዓል ጓንዴ፣ በዓል ኣቕላስያ፣ በዓል ኤኒወይ፣ ኩለን ተን ጀጋኑሲ ኣብዚ ከዓ ከምኡ ተራእዩ። ኣብዚ መጽሓፍካ እውን ብሰፊሕ ቀሪቡ ኣሎ። ካልእ ምስኡ እተኣሳሰር፣ ኩሉ ግዜ እቲ ናትካ ጸጋታት ናይ ሕብረተሰብ ኤርትራ ክፍለጥ ኣለዎ። እቲ ዝፍለጠሉ ምኽንያት ከዓ ዝያዳ ንኽተርር ስለ ዝሕግዝ እዩ። ኣብቲ ኣካላዊ ትዕዝብትኻ ንኣብነት ብኣካል ኬድካ ትዕዘቦ ዝነበርካ ፍሉይነት እንታይ ነይሩ? ብዓብዪ እቲ መነባብሮ ንባዕሉ እቲ ውረድ ደይብ ዝነበረሉ ክሳብ ክሳብ እቲ መሳርዕ ዝሰጥምሲ ዝነበረ ሓርጎጽጎጽ እውን እቲ ብዓብዩ ኣጣምታ ዝነበረ ኩሉ ግዜ ነቕርቦ ኣሎ። እናፈከሩ ክመፁ ከለዉ ነቕርቦ ነይሩ። ንኣብነት ነብሰ መትሓት ናይቶም መራሕቶም በሎ፣ ካልእ ንፅልኢ ዝፅሕትር ነገራት፣ እቲ ናትና መንግስቲ ምናልባት ክሳብ ሎም ለይቲ ይኹን ኣብ ዘለዎ ሓፈሻዊ መረዳእታ ሰብ፣ ሕብረተሰብ፣ ህዝቢ፣ ስርዓት እናፈላለየ ካብ ሰውራ ኤርትራ ካብ ትብገስ ከምኡ እዩ ዝኸይድ። በንጻሩ ዝነበረ ተኹታኺ ጻሕታሪ ከዓ ነይሩ። እስከ ኣብ ኣካላዊ ትዕዝብትኻ ክንከይድ፣ ኣብቲ ብኣካል ትዕዘቦ ዝነበርካ ኩነታት። ጽቡቕ። ኣነ መጀመርያ ኣብ ሓደ እዋንሲ ኣብ ክኒን ቅኒቶ ኢለካ ነይረ። ሓደ ተስፉ ዝበሃል ነይሩስ ንሓደ ተወጊኡ ዝተረፈ ወታደር ወያነ ነርናስ ቀትሪ ንዕልሎ ነርና። ኣብኡ እግሩ ተሰይሩ። እዚታ ክትገብር ኣነ ካብ ሽዱሽተ ኣዋልድ ኣሕዋተይ ኣነ ወዲ ኣዲስ ኣበባ ኣብ ከምዚ ገዛውተይ እንካ ቴሌፎነይ ነደይ ንገረለይ ገለ ይብለኒ ነይሩ። ሕጂ ግን እንታይ ከኣ ንረክብ ነርና? ኣብ ሓደ ሻለቃስ እንታይ ተረኺቡ? ኣብ ኤርትራ ምስ ኣተኹም ካብ ወዲ 4 ዓመት ንላዕሊ ወዲ ቅተልዎ፣ ክፈልጦ ዝኽእል ኣብ ልዕሊ ደቂ ኣንስትዮ ከምዚ ክትፍጽሙ ኢኹም። ኩሉ እቲ ክትኣምኖ ዘጸግም ኣበሃህላታት ናይ ወያነ ኣብ ናቶም ኣጀንዳ ምስ ረኸብካዮ ተገምጢሉ የሰንብደካ ጥራሕ ዘይኮነስ ኣዝዩ እዩ ብጽንዓት ክትጋደል ዝገብረካ። ኣብ ዝበዝሕ እቲ ሰብ ኣብዚኣስ ሬሳና ደኣ ተራጊጸን ረጊጸን የሕለፋ እምበር ኣብዚኣ ኢና ንመውት እዩ ድብለካ። ምኽንያቱ እቲ ናቶም ጥሙሕ ይሪኦ፣ ብግብሪ ኸኣ እዮም ዝገልጹሎም። ሕጂ እቲ ሆሆ ይመጽእ፣ እቲ ማዕበል ይመጽእ፣ እቲ ጠፍእ ኪኖ ሰራዊት እውን ኣብ እግሪ መኸል ወያነ 7,000 ገባር እዩ ኣሰሊፉ። እዚ ብምሉኡ ኣብ ነፍሲ ወከፍ ጋንታ ኣርባዕተ ከበሮ፣ ሓሙሽተ ከበሮ ይድሕስ። መዓት በትሪ፣ መን ፖሊስ ይኸውን፣ መን ኣመሓዳሪ ከተማ ይኸውን፣ መን ገለ፣ እዚ ኣቐዲሞም ወዲኦሞ እዮም መጺኦም። ሕጂ ኣብቲ ውግእ ምስ ተወደአስ ሓንቲ ሰበይትስ ማሕዘል ጌራ ሓደ ቆልዓ ሓዚላስ ድፍእ ኢላ ወዲቓ። ሕጂ እዚ ርእሳ ተጀሊዑ እዩ። እቲ ቆልዓ ግን ጌና ትንፋሱ ኣይሓለፈትን ነይራ። ከምዚ ገይረ ዓቂነዮ። እውይ ከደንግጸካ ኢለዮ ነቲ ምሳይ ዝነበረስ፣ እዚ ቆልዓ ረኣዮ ኣይመተን ትንፋሱ። ምኽንያቱ ክጸሮ እውን ኣይክእልን እዩ፣ እቲ መዳፍዕ ጥራሕ ዋላ ብድምጹ ክቐትሎ ይኽእል እዩ። ደሓር እንታይ ኢልኒ፣ እዚኦም ሓሊፎም እንተዝኾኑ እንታይ ዶ ምገበርና ኢና፣ እታ ክትድንግጸሉ ገለ ኢልኒ እቲ ካልኣየ። ሽዑ ኸዓ ብመንጽሩ ኸዓ ርእየዮ እቲ ክስታይ። ሕጂ ንምንታይ ዕላማ ኢኻ ክንድዚ ዓይነት እዚ ወለዶ እዚ ምናልባት ሕጂ ደጋጠሞ ክኸውን እምበር፣ ንድሕሪት ምልስ ኢልካ ካብ ኣቦታትና ዘሕለፎ ወራራት ናይ ትግራይ፣ መሳፍንቲ ናይ ትግራይ ኣዝዩ ከቢድ እዩ። እዚ ህዝቢ እዚ ኸዓ ብዙሕ ኣደራዕ እናጸወረ እዩ መጺኡ። ስለዚ ለባም ሰብ እዩ ድሃድም። ለባም ድሃድም። ስለዚ ነዚ ውግእ እዚ ኣነ ብብዙሕ መለክዒታት እየ ዝሪኦ። ንባዕሉ ዓለም ፍሉይ ብኣንክሮ እያ ትከታተሎ ነይራ ነዚ ውግእ እዚ። ሓደ ጥፍኣትና ክትርኢ፣ እሶም እዮም ዝመርሕዎ ነይሮም። እዋ። ካልኣይ ከኣ ዋላ ብመቐለን ብኣዲስ ኣበባን ዝመጹ ጋዜጠኛታት ኣብቲ እዋንቲ። እዋ፣ ተዳልዮም። በስመራ ዝመጹ፣ ግደፎም ነቶም ብመቐለ ዝመጹ ዝተደምሰሱ፣ ብመስመራ ዝመጹ እቲ ውግእ ኣሰንቢድዎም እዩ፣ ኣርዒድዎም እዩ። ክሳብ ሓንቲ ጋዜጠኛ ኣብ ስሪኣ ሸይና። ምኽንያቱ ክትጸሮ ከምኡ ዓይነት ሬሳ ሰብ እያ፣ ከምኡ ዓይነት ሬሳ ሪኣ ኣይትፈልጥን እያ። ብዝተዛሕዝሐ ኣጽዋራት፣ ከምኡ ዓይነት ዝቃጸላ ታንክታት። እሞ ኣብኡ ኸኣ እተን ኣዋልድና ክስሕቓ ምስ ረኣየተን፣ እዚ ሰራዊት እዚ ነዚ ከምዚ ገይርዎ፣ ካልእ ድሓባእኹሞም ሰራዊት ኣለዉ ኢሎም ይገልጹልካ። ሕጂ እግሪ መኸል ብዙሕ ፍጻሜታት እዩ ደጣምረካ። ልዕሊ ኩሉ ተድንቆ ናይቶም ሓለፍትና ብቐረባ ርሕቀት እዮም ዝመርሕዎ ሓለፍትና። ካብ ወንጭፍ ኣይኮነን። ወንጭፍ ኣይኮነን። ካብ ጀነራል ስብሓት ኤፍሬም፣ ሚኒስተር ምክልኻል፣ ኣዛዚ ግንባር ሜጀር ጀነራል ገረዝግሄር ዓንደማርያም ውጩ ስጋብ ሽዑን ሽዑን መጺኦምሲ ነቲ ውግእ ኣብኡ ምሳኻ ክርእይዎ ከለዉ እሞ ኸዓ እንድሕር ብኣካል ትፈልጦም ኮይንካ ምስኦም፣ በዓል ውጩ ኣታ ክንደይ ትሓስሙ ኣብ ጽምዲ ብዕራይ ዘይትሓልፍ ቦታ ቀጥቂጥኩማ ነዛ ወያነ ኢሎም ክጨርቁልካ ገለ። እዚ መዓት ፍጻሜታት፣ መዓት ፍጻሜታት፣ ኩሉ እቲ ዛሕዛሕ ዝበለ ኣጽዋር፣ ዛሕዛሕ ዝበለ ሰብ ክትሪኦ ከለኻ፣ ኤርትራዊ ብዝኾነ ይኹን መለክዒ ክገጥሞ ዝኽእል ወይ ብኹናት ከሰንፎ ዝኽእል ሓይሊ የለን ኢልካ ጥራይ ኢኻ ትኣምን። ትኣምን። እወ፣ ምኽንያቱ ባህሊ እንድዩ። ባህሊ ንመንነትካ፣ ንኽብርኻ፣ ንህላዌኻ ዝፈታትን ነገር ኩሉ ዋጋ ክትከፍል ትግደድ። ዛጊት ኣብዚ ዝሓለፈ ዓመታት ብዙሕ እዛ መጽሓፍካ ካብ እቲ ዝርጋሕ ኣትሒዛ ብዙሕ መልሰ ግብርታት ረኺብካላ ኣለኻ። ንገሊኡ ዝጠቕመካ ንቐጻሊ ስራሕካ፣ ንገሊኡ ተወሳኺ ሓበሬታ ዝበካ፣ ገሊኡ እውን ኣስተማቒሩ ርእይቶታት ዝበካ ባህርያዊ እዩ። ስለዚ ካብዛ መጽሓፍ እዚኣ እንታይ ተመኩሮ ቀሲምካ? ነዛ መጽሓፍ እዚኣ ክውንቲ ንኽትከውን እውን ኣበርክቶ ዝነበሮም ዜጋታት፣ ብምኽሪ፣ ብሓሳብ፣ ኩሉ ነገራት ማለት እዩ። ንእግረ መገድኻ እንተጠቐስካዮም ጽቡቕ እዩ። ጽቡቕ ኣዘኪርካኒ። ሓደ እዚ ስራሕ እዚ ነቲ ሃገር ይጠቅም እዩ ኢሎም ስለ ዝኣምኑ፣ ኩሉ ሰብ ይተሓባበረካ። ህዝብና ከዓ ብባህሪኡ ኣተባባዒ እዩ። ካብኡ ሓሊፉ ነዚ ብምሉእ ነገራት ክትገብር፣ ኣብ ውሽጢ ሓይልታት ምክልኻል ኤርትራ ካብ ጀነራል ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደ ዮሃንስ ኣትሒዝካ፣ ኣዛዚ ምብራቕ ሓይሊ ባሕርን ዝነበረ ኣብ ቀረባ ግዜ ዝተሰውአ ሜጀር ጀነራል ዑመር ማሕሙድ ካሪካሬ፣ ማሕሙድ ማዕመር ካሪካሬ። ሜጀር ጀነራል ተኽላይ ሃብተስላሴ፣ ኣዘዝቲ ግንባር ብምልኦም ነዚ መጽሓፍ እዚ ንኽትጽሕፎ ዝገብሩልካ ምድግጋፋት፣ ምውድዳባት ብምልኦም ኣዘዝቲ ክፍላት ሰራዊት፣ ገሊኦም ካብ መኪንኦም እንዳወረዱ እዮም ንዓኻ ዝተሓባበሩኻን ዝውድቡልካን። ካብኡ ሓሊፉ ኣብ ተራ ጋንታ ኣቲኻ ዝግበረልካ ኣቀባብላ ሓይልታት ምክልኻል ኤርትራ ብጣዕሚ እየ ዘመስግኖም። መሳርዕና ክንደኣ ትወስኽ ጥራይ እየ ዝብል። ብሕጂ ክገብሮ ንዝኽእል ስራሕ እውን ደፋኢ ስለ ዝኾነ እቲ ዝግበረለይ ምትብባዕ፣ ከየመስገንክዎም ክሓልፍ ኣይደልን። እሞ ብሕጂ ኸ እንታይ ክንጽበ ኢና ካባኻ? ሕጂ ምናልባት ኣብ ስቱድዮ እናኣተና እውን ደሪሱ ድዩ ሕጂ ክብሉኻ ጸኒሖም እሞ እንታይ ኢና ክንጽበ? እዋ፣ ስቕ ኣይትብልን ኢኻ። እቲ ስራሕ ወዲእኻ ክትመጽእ ከለኻ ክትገልጾ ከኣ ዝያዳ እቲ ዝበለጸ ኸውን። ሕጂ ሓደ ከረጋግጸልካ ዝደሊ ግን ብዝሓየለ መልክዕ ተተባቢዐ ጥራይ ዘይኮንኩስ ተበራቲዐ ይሰርሕ ኣለኹ። ኣብዚ፣ ኣብዛ መጓሃር እግሪ ምኸል ኣተኪርና ንዛረብ ስለ ዘለና፣ ብዙሓት ክምስገኑ ዝግብኦም ኣለዉ። ከም በዓል ኣብ ኣሜሪካ ዳዊት ገብረ ሚካኤል ሃብተ፣ EPLF ህግደፍ ቪዥን ዝበሃሉ፣ ከም በዓል ማርሳ፣ ኤሪ ኤክስፕረስ፣ ማርሳ፣ ሪምና፣ በዓል ኣቡቺ፣ ነዛ መጽሓፍ እዚኣ ኣብ ምልላያን ኣብ ምዝርጋሓን ዝገበርዎ ምትሕብባር፣ ብዓቢኡ ኸኣ ሓይልታት ምክልኻል ኤርትራ ልክዕ ብስሩዕ ኣብ ፖለቲካዊ ትምህርቲ ኣእትዩ ክመሃራ ክርኢ ከለኹ ንዓይ ዝስምዓኒ ዕግበት ኣዝዩ ዓቢ እዩ። ነዛ ብሕጂ፣ ኩሉ ሰብ እግሪ መኸል ጥራሕ ይመስሎ ዓቢ ጅግንነት ዝተፈጸሞ ቦታ፣ ብመንጽሩ ወይ ብማዕሪኡ ዝጥመት ኣብ ምዕራብ ዘካየድናዮም ዓበይቲ ውግኣት ስለ ዘለዉ፣ ኣብ ቀረባ እዋን እውን ተመሳሳሊ መጽሓፍ ሒዘ ክመጻኩም ተስፋ እገብር። ንሕና እውን ዓወትካ ኢና ንምነ። ካብ ዘለኻ ክትበርትዕ ከኣ ሰብ ሙሉእ ተስፋ ኢና። ስለቲ ምቕሉልን ሰፊሕን ሓበሬታኻ ኣዝየ የመስግነካ ዘርኢት። የቐንየለይ። ንቐጻሊ እውን ድሙቕ ብርሃን ንምነየልካ። የቐንየለይ። ዝኸበርኩም ተኸታተልትና፣ ምስ ደራሲ መጽሓፍ መግኋር እግሪ መኸል ጋዜጠኛን ጸሓፍን ዘርኢት ወልደየሱስ ዘካየድናዮ ዕላል በዚ ንዛዘም። ከም ሎም ብኻልኦት ትሕዝቶ ክራኸብ ኢና። ክሳብ ሽዑ ብሩኽ ቅነ።